ብዝኾነ ሰላሚኖ። ናይ ምንታይ ሶርኖ? ሰላሚኖ ከመይ ኣለኺ ተጣፊእና ኢለ። ዋ፣ ኣታ መን ይጠፍና? ኣቲ ሰላም ናፊቐኪ፣ ናፍቖት፣ ናፍቖት። ናይ ምንታይ ሙቐት? ቁሪ ደኣ ኣብ ደገ ኣሎ። ኣይ፣ ስብሒ ስለ ዘይብልካ እዩ እምበር ሃሩር እዩ ዘሎ፣ ሃሩር። እወ ሃሩር ኣሎ። እንደይ ብሰንክኺ ቁሪ ዝወርደኒ ዘሎ። እወ ሓቅኻ። ኣብቲ ሰዓት 8 ምሸት ገለሲ ገለ ዓይነት ዛሕሊ እዩ ዝወርድ ዘሎ። እወይ ሃለውለው። እንታይ ዓይነት ዕላል እዩ እዚ? ብዛዕባኻ ብዙሕ ኢና ኣዕሊልና። ጓል ዓምና ኸኣ ስራሕ ስለ ዝዘሓልካ እያ ሰጒጋትካ። ዋ፣ ኣቲ ዘረባ ተሓወሰኪ ኣሎ። ስራሕ ስለ ዝዘሓለ እያ ሰጒጋትኒ። ዋ፣ ኣነ ኸኣ እኮ ከምኡ ኢለያ። ሓበንሲ ተጸሊእዎ ከይከውን እምበር ካብ መዓስ እዩ ኣብ ስራሕ ዝዝሕልሲ ኢለያ እየ። እሞ እንታይ ደኣ ኢላትኪ? ዋ፣ ኣንታ ኣነ ኢለያ እምበር ሳዳታ ክትብለኒ። እሞ እንታይ መሊሳትልኪ? ናይ ምንታይ መለሲ? ኣቲ ሰላም፣